ሰላም ሆብ ሚድያ ዛራ ቻነል ተኸታተልቲ ንሎማዓንቲ እምበር ብዛዕባ ኤርትራን ሃገራት ኣፍሪካን ኣብ ከም ሃገር ክቆማ ከለዋ ዘመሳሰለን ነገራት እንታይ ኣሎ ከመይ እዩ ከምቲ ኤርትራ ብ1890 ጀሚራ ኣብ ትሕቲ ግዝኣት ናይ ጣልያን ከም ሃገር ከም ትኸውን ዞባታት ተሓንፂፁ እተን ካልኦት ሃገራት ኣፍሪካ ኸ ከምዚ ናይ ኤርትራ ዕጫ ድዩ ነይሩወን ወይስ ከመይ ዝብል ኣርእስቲ ምክንያቱ እዚ ሓደ ሰባት ምፍላጥ በዘይ ምፍላጥ ኤርትራ ክሳብ ህላውነታ ዝኽሕዱ ነዚ ኣብ ታሪክ ሰፊሩ ዘሎ እሞ ብመሪርን ረዚንን መስዋእቲ ዝመፀት ሃገር ዘይኮነ ታሪክ ነቲ ትክክለኛ ታሪክ ናይ ኤርትራ ንምብላል ዝግበር መዝሙር ስለ ዘሎ ነዚ ናይ ኣፍሪካን ሃገራትን ኤርትራን ብመግዛእቲ ከመይ ኢለን ከም ዝቆማ ንሓደ መረዳእታ ዝኸውን ሓበሬታ ክቐርብ እየ። እዚ ማለት ግን ኩሉ እዚ ታሪክ እዚ ኣይፈልጦን ማለት ኣይኮንኩን ከም መዘኻኸሪ ማለት እዩ። ብዝበለፀ ከማን ኣብቲ ናይ ኩልና ኣብዚ ዘለናዮ ዘመን ቴክኖሎጂ ሓበሬታ ፀገም ዘሎ ኣይመስለንን። ኩልና ኣብ ጎግል ብምእታው ኩሉ ሓበሬታታት ብዛዕባ ናይ ሃገራት ይኹን ተፈላለየ ንክንረክብ ፀገም የለን። ፀገም ስለ ዘሎ ኣይኮንኩን ኣነ ዘቕርብ ዘለኹ እንታይ ደኣ ብፍላይ ነቲ ንእሽተይ ወለዶ ብዙሕ ዘየትኮረ ብንእሽነቱ ካብ ስደት ኣፀቢቑን ታሪክ ናይ ሃገሩ ዘይፈለጠ ዘሎ ንክፈልጥን ንክመራመርን መንገዲ እትሕብር ወይ እትኸፍት ኢለ ይኣምን። ስለዚ እቲ ናይ ኤርትራ ጉዳይ ርዱእ ኮይኑ ብመግዛእቲ ጣልያን 1890 ከም ግዛእታ ካብ ትቆፃፀራ ዝተፈላለየ ብኤርትራውያን ዝካየድ ሕሱር ዝኾነ ጉልበት ናይ ኤርትራውያንን ማዕድናትን ኩሉ እቲ ብኤርትራ ዝርከብ ብምጉሕጓሕ ንኤርትራውያን እውን ኣብቲ ናይ ዝካየድ ዝነበረ ናይ ኩናት ናይ ካሊእናታ ግዝኣታት ምስፋሕ ከም ተዋፍሮም ዝነበረትን ብዙሓት ኤርትራውያን ኣብ ናይ ሊብያ ትሪፖሊ ይኹን ኣብ ካሊእ ናይ ሶማልሳ ግዝኣታት ዘስፋሕሉ ዝነበረት ዋላ ናይ ኢትዮጵያ ናይ ዓድዋ 1896 ዝተኻየደ ብዙሕ ጥፍኣት ከም ዘወረደት ዝከሓድ ኣይኮነን። ተቐንዲ ግን ክሳብቲ ናይ 1939 ዝካብ ናይ 45 ካልኣይ ኩናት ዓለም እሞ 41 ብናይ ኪዳን ዓወት ዝዛዘም ናይ ኤርትራ ድማ ኣብ ትሕቲ ናይ ምቁፅፃር ዓባይ ብሪጣንያ ን11 ዓመት ድሕሪ ድማ ብብይን ናይ ውድብ ሕቡራት መንግስታት በተን ናይ ምዕራባውያን ሃገራታት ንኤርትራ ነፃ ንኸይትኸውን ድሌተን ምስቲ ጂኦ ፖለቲካዊ ናይ ኤርትራ ከማምጣ ዘሎ ናይ ገዛ ርእሰን ረብሓ ስለ ዘይኮነ ምስታናተን ማሓሓዛ ወይ ፅቡቕ ዝምድና ዘለዋ ኢትዮጵያ ብፌደሬሽን ብምቕራን እቲ ፌደሬሽን ቀስ እንዳበልካ ፈሪሱ ካብ ዝተበገሰ ድማ ሰላማዊ ሰልፊ ቀፂሉ ኣብ ሕቡራት መንግስታት ብዙሕ ድኻም ገይሮም ኣቦታትና ነዚ ስለ ዘይተዓወቱ ድማ ብ1961 ብረታዊ ቃልሲ ብምልዓል ረዚን ዝኾነ መስዋእቲ ከፊልና ድማ ብ1991 24 ግንቦት ናፅነታ ዘረጋገፀት ሃገር ምዃና ዓለም ዝፈልጦ ታሪክ ዝተሰነደ ብደም ስዋእትናን ብዓፅሚ ስዋእትናን ዝተመስረተ ሃገር ምዃና ዝስሕቶ ሰብ የለን። እንተኾነ ግን እዚ ጥራይ ዘይኮነስ ኩለን ሃገራት ኣፍሪካ እውን እቲ ግቡእ መስርሕ ወይ ኢቮሉሽን ናይ ገዛ እርሰን እቲ ከም ሃገር ዝቆማ ዘይኮናስ ብገዛእቲ ሓይልታት እሞ ኣብ 1884 ክሳብ 1885 ዘሎ እቲ ናይ ቤርሊን ኮንፈረንስ ዝፍለጥ ክሳብ 14 ሃገራት ዝኾና ኤውሮፓ ነዚ ኣብ ነንሕድረን ግጭት ንኸይፍጠርን ከመይ ጌርና ቆራሪስና ጎዛዚና ንማቐላ ዝብል ናይ ኣፍሪካ ዝተገብረ ብጋስ ነንሕድረን በዚ ውዕል ዝገበርኦ ኣፍሪካ ኩላ ብፍላይ በተን ውሕዳት 6 ሃገራት እተን ኣዝየን ድማ ብፈረንሳን ዓባይ ብሪጣንያን መብዛሕትኡ ክፋል ናይ ኤርትራን ናይ ኣፍሪካን
ኣብ ካብ 1870 ጀሚሩ ክሳብ 1900 ተቆፃፂረንኦ ከም ዝነበራ ታሪክ ይሕብር። ቀፂሉ ከምኡ እንዳበለ እተን ዝተረፋ ሃገራት እውን ከም በዓል ፖርቱጋል፣ ስፔን፣ ቤልጅየም ዝኣመሰላ እውን ገለገለ ክፋል ብውሕድ ግዝኣታት ከም ዝነበረን እቲ ታሪክ ይሕብር። ብጀካ ኢትዮጵያ እታ ዘይተገዝአት ጥራይ ን5 ዓመት ካብ 1936 ክሳብ 1941 ብናይ ኪናት ሓይልታት ጣልያን ዝሰዓር ከምኡ ድማ ላይቤርያ በቶም ግላታት ናይ ኣሜሪካ ዝነበሩ ዝተመሰረተት ሃገር ስለ ዝኾነት ከም ናይ ግዝኣት ኣሜሪካ ትፍለጥ ኣይተተንከፈትን። ከምዚ እቲ ጠቕላላ ናይ ኣፍሪካ ኣማሳርታ እሞ እዚ ኮይኑ እቲ ሓቂ ከም ካሊእ ጠዊኻ ዝቐርብ ዘሎ ሓደ ዘይኮነ ታሪክ ናይ ምብላልን ምብራዝን ተንኮላት ይፍሓ ስለ ዘሎ ነፍሲ ወከፍ ኤርትራዊ ታሪኩ ክፈልጥ ብፅቡቕን ናቱ ጥራይ ዘይኮነን ናይ ከባቢኡን ብዓለምን እቲ ዝካየድ ዘሎ ፖለቲካዊ መስርሕ ፅቡቅ ገይሩ ኣፍልጦ ከሎ ነዚ ድማ ኣብ ጉግል ብምእታው ኣብ ዊኪፔድያ ኩሉ ዝደልዩ ሓበሬታታት ኣብዚ ዘለናዮ ዘመን ናይ ሓበሬታ ፀገም የለን ወይ ኩሉ ነገር ንክትፈልጥ እንተደሊኻ ብቀሊሉ ክትረክብ ትኽእል ኢኻ እሞ እዚ እቲ ናብቲ ናይቲ ክቅርቦ ዘለኹ ሓበሬታ ኮይኑ ድሕሪ እዛ ናይ መሰጋገሪ መድረክ ድማ ናብቲ ስፍሕ ዝበለ ሓደ መግለፂታት ክቐፅል እየ ድማ ኣብቲ ናይ ቤርሊን ኮንፈረንስ ተሳቲፈን ዝነበራ ሃገራት እየን በጀርመን፣ አውስትሪያ፣ ሃንጋሪ፣ ቤልጅየም፣ ዴንማርክ፣ ስፔን፣ ዩናይትድ ስቴትስ፣ ፍራንስ፣ ዩናይትድ ኪንግዶም፣ ኢታሊ፣ ኔዘርላንድ፣ ፖርቱጋል፣ ሩስያ፣ ስዊድን፣ ኖርዌይ ከምኡውን ኦቶማን ኢምፓየር ናይ ግዛ ሕጂ ቱርኪ ትበሃል ዘላ ኩለን እዚ ትሪኦን ኣለኹም ምስ ባንዴረን ኩለን ተናው ዝሳተፋ ሃገራት እቲ ኣብቲ ናይቲ ናይ ንኣፍሪካ ከመይ ጌርካ ተጓዛዝያ ነናትካ ግዝኣት ኣብኡ ተውሕስን ዝብል ተሳቲፈን ዝነበራ ሃገራት እየን ማለት እዩ። እዚ እቲ ካብ 1884 ወርሒ 15 ወርሒ 11 ክሳብ ወርሒ 2 ናይ 1885 ዝተሳተፍዎ ማለት እየን። እታ እናማዕበለት ትኸይድ ዝነበረት ወይ ጀርመን ኢምፓየር በቲ ቢስማርክ ዝተባህለ ነታ ጀርመን ትበሃል ሃገር ዝፈጠራ ብናቱ ክስታይ እቲ ኮንፈረንስ ተኻይድ ማለት እዩ። ቀፂሉ እተን ሃገራት ዳርጋ ከምቲ ኣቐዲመ ጠቐስኮ ካብ 1870 ክሳብ 1900 ማለት ኩለን ሃገራት ኣፍሪካ ዳርጋ ብፈረንሳን ዓባይ ብሪጣንያን ኣብ ቁፅራት እየን ነይረን። ንኣብነት ዓባይ ብሪጣንያ 19 ሃገራት፣ ፈረንሳ 15 ሃገራት፣ ስፔን 3 ሃገራት፣ ፖርቱጋል 5 ሃገራት፣ ኢጣልያ 3 ሃገራት፣ ቤልጅየም 2 ሃገራት፣ ላይቤርያ ነፃ ነይራ፣ ኢትዮጵያ እውን ነፃ ነይራ፣ ናሚብያ ከዓ ምስ ሳውዝ ኣፍሪካ እያ ነይራ ማለት እዩ። ስለዚ እዚ እቲ ጠቕላላ ክስታይ ኮይኑ እተን ሃገራት ንምርኣይ ኣብቲ ዊኪፔድያ ምስኣተና እውን ኩለን እተን ሃገራት ኣብ ትሕቲ መግዛእቲ ዝነበራ እዚአን ክንሪአን ንኽእልና ማለት እዩ። መን ይገዝኣ ነይሩ፣ መዓስ ዓመተ ምህረት ነፃ ወፅያ ንዝብል ጥራይ እቲ ሓንቲ እንኮ ከምቲ ኣቐዲመ ጠቐስኮ ላይቤርያ ኣብ ትሕቲ ናይ ዩናይትድ ስቴትስ በቶም ናታ ገላዩ ተመሰረት ስለዝነበረት 26 ጁላይ 1847 ካብኡ ትሒዛ ነፃ ነይራ ማለት እዩ። ከምኡውን ደቡብ ኣፍሪካ 1910 ካብተን ዝገዝኣ ዝነበራ ማለት እዩ። ካልኦት ሃገራት ኣፍሪካ ግን መብዛሕትአን ካብ 1951 56 እተን መብዛሕትአን ግን 1958 61 ክሳብ 64 እተን ብረታዊ ቃልሲ ዘካይዳ ዝነበራ ድማ ከም በዓል አንጎላ፣ ሞዛምቢክ፣ ጊኒቢሳው ዝኣመሰላ ኣብ 1975 ብብረታዊ ቃልሲ ተዓዊተን ነፃ ዝኾና። ስለዚ ጠቕላላ እቲ ቀዳማይ ኩናት ዓለም ካልኣይ ኩናት ዓለም ምስ ተዛዘመ
እሞቶም ኣብ ምዕራብ ከይዶም ዝተምሃሩ ደቂ ሃገር እቲ ዝሪእዎ ዝነበሩ ምዝመዛን ከምኡ ድማ ብሕሱር ጉልበትን ከምኡ እውን ልዕላውነት ናይ ሃገሮም ከረጋግፁ ከም ዘለዎም መንቋሕቋሕታ ስለ ዝገበሩ ምንቅስቃስ ስለ ዝነበረ ነዚ ንምቕፃይ ድማ ኣብ መወዳእታ ድሓር ድሕሪ እቲ ናይ 1939 ስጋብ 41 ብናይ ኪናት ሓይልታት እቲ ዓወት እንዳተዛዘመ ከይድ ከሎ ኣትላንቲክ ኮንፈረንስ ዝፍለጥ ድማ ኣብ 1941 ኣብ መንጎ ዓባይ ብሪጣንያን ሕቡራት መንግስታት ኣሜሪካን ድሕሪ ምዝዛም ኩናት ከመይ ክኸውን ኣለዎ ዝብል ነቲ ቀጥታ መግዛእቲ ዝግዛእ ዝነበረ ሃገራት ከመይ ጌርካ ብድሕተር ማጋጃ ናትካ ግዝኣት ከም ትገብረን በተን ደቂ ዓዲ ባንዴራ ብምልባል ተባሂሉ ዝተኸይደ ኮንፈረንስ ነይሩ ንሱን ብዛዕባኡ ሕፅር ዝበለ መግለፂ ክህብ ድሕሪ ዝሓፀረ መሰጋገሪ እዚ ከዓ እቲ ናይ ኣብ መንጎ ዊንስተን ቸርችልን ፍራንክ روزفلتን ናይ ኣሜሪካ ፕሬዚደንትን ናይ ዓባይ ብሪጣንያ ፕራይም ሚኒስተርን እቲ ናይቲ ስምምዕ ናይ ኣትላንቲክ ቻርተር ዝብል ድራፍት እቲ ናይ መጀመርያ ኣቢሎሞ ዝነበሩ ድሓር ዝእረም ተራሪሙ እቲ ቻርተር ውዕል ኣብ ዝነበር ዘ ኣትላንቲክ ቻርተር ዝብል እዚ ድሕሪ እቲ ናይ ምውዳእ ማለት ኩናት ካልኣይ ኩናት ዓለም ብከምቲ ኣቅዲመ ዓንቶይ ቁሩብ ጠቕስ ዘበልኮ ከመይ ጌርካ ሃገራት ኣፍሪካ ብድሕሪ ማጋረጃ ነደቂ ሃገር መራሕቲ እናግበርካ እቲ ዘሎ ዕቑር ሃብቲ ብሕሱር ጉልበት ናይ ኣፍሪካውያንን ማዕድናትን ወርቅን ሉሉን ኮታስ ኩሉ ትምዝምዝ እዚ እቲ ዕላምኡ ቀንዲ ገዛእቲ ሓይልታት ንኣፍሪካ ይኹን ዝኾነ ይኹን ዝገዝዋ ሃገር ንዓዓ ነታ ሃገር ከማዕብሉ ወይ ነቶም ደቂ ዓዲ ናሕስያ ገይሮም ንዕኦም ንክጠቕሙ ዘይኮነስ ንገዛእ ርእሶም ረብሓታትን ምዝማዝን ከም ዝመፁ ርጉፅ እኳ እንተኾነ እዚ እቲ ናይቶም ንኣፍሪካ ድሕሪ እቲ ከም ተቐዲመ ተጠቐስኮ በቲ ዝነበረ ናዕቢ ናይ ናፅነት ድሌት ደቂ ሃገር ምንቅስቃስን ሞቲ ኣብ ቀዳማ ኣብ ማለት ኣብ 1917 ናይ ሩስያ ሰውራ ምዕዋትን ከምኡ ድማ ናይ ቻይና እውን ምዕዋት ነዚአን ማሕበራውያን ዝኾነ ሃገራት ድማ ነቶም ኣብ ቃልሲ ዘካይዱ ዝነበሩ ደገፍ የበርክታ ስለነበረን እቲ ኩናት ኣብ ሙሉእ ኣፍሪካ እንተደኣ ተወሊዑ ክወፅኦ ዘይክእላ ዓዘቕቲ ስለዝኣትዋ ብካሊእ ሜራ ጌርካ ከመይ ጌርካ ከም ትገዝእ እቲ ናይ ኣትላንቲክ ቻርተር ማለት እዩ ካልእ ቀፂሉ እቲ ሓደ ሓደ ሰባት ድማ ኣብዚ ዝብሎ እዚ ኪንግዶም ኦፍ ኣክሱም እዚ ናይ ኪንግዶም ናይ ኣክሱም ሲ ኩልና ኣብዚ ክንሕስቦ ንኽእል ኢና ስጋብ የመን ዋላ እዚ ሱዳን ተባሂሉ ዝፅዋዕ ዘሎ ክሳብ ናይ ገለገለ መሬት ናይ ሳዑዲ ዓረብያ ኮታስ ብኣዲሉስ ገይሩ ሓደ ናይ ኣክሱም ዝተባህለ ንግስነት ምስተን ናይ ሽዑ ዝነበራ ናይ ህንዲ ይኹን ናይ ሮማውያን ዋላ ናይ ቻይና ናይ ንግዲ ምልዋጥ ይገብር ከም ዝነበረ ኣብዚ ግን ካልእ ኢትዮጵያ ወይ ኤርትራ ወይ ካልእ ሃገር ዝብል ኣይነበረን ንግስነት ስጋብቲ ባዕሉ ናይ ገዛ እርሱ ኩነታት ኣብ 7ይ ክፍለ ዘመን ዝወድቕ ውሽጣዊ ኩነታት ናቱ ኣብዚ ተጠቒሱ ስለ ዘሎ ብዛዕባ እዚ ዝርዝር ኣያቱን እየ ከምዚ እዩ እቲ ዝመስልና ኢሎሚ እሞ ክሳብ ብካሊእ ኣርስቲ ወይ ቴማ ዘቕርብ በዚኣ ንሎሚ ፈነውኩም ሰላም ከንዩ ቻው